ፒሮን ወረቐተይን ኣዋዲደ፣ ውዕሎ ጀጋኑ ብጾተይ ክገልጽ ኣብ ሰፈር ጀጋኑ እየ ቀንየ። እቲ ስጋብ ሕጂ ካብ ግዜ ሰውራ ኣትሒዙ ብጽንዓቱን ተጻዋርነቱን ኣርማ ኤርትራ ዝኾነ ገመል፣ እንሆ ሕጂ እውን ጽምኢ ጀጋኑ ከርዊ 12 ጀሪካን ተጽዒኑ ኣብ መንገዲ ወዲ ጊንዳዕ ረኺበዮ። ኮፍ ኣልየኩም ምስ በልክዎ ብብሩህ ገጹ ሰኒ ኢልኒ። መዓር ገዲፎሞ እንታይ ክልሕስ? ዓድኻን ዓውድኻን እዩ ዘናብረካ። ህዝቢ ኤርትራ ውሑድ እዩ፣ ልክዕ ኣብ ኲናት ይራባሕ፣ ኣብ ታዕሊም ይድመር፣ ኣብ ጥልመት ይጎድል፣ ኣብ ስእነት ከኣ ይካፈል እንዳበልኩ እያ እታ ሓሳብ። ጽቡቕ፣ ሓቂ ሓይሽ ኣብቲ ናይ ምዝርጋሓ ድዩ ናይ ምንታይ እዩ ቁሩብ ከምቲ ዝድለ እቲ ሰብ ኣይሰማዓን እምበር፣ ጽብቕቲ ስራሕ ነይራ። በዚኣ እውን ኣጋጣሚ ከመስግኖ ደሊ ጆርጆ ድራር እውን፣ እዚ ብዛዕባይ ብዙሕ ነገር ተዛሪቡ፣ ፑሽ ግበርዎ፣ እዚኦም ከምዚ ኢሎም ኣብ ሃገራዊ ኣገልግሎት፣ ጥዒምዎም ማለት ኣይኮነን፣ ወይ ረኺቦም ማለት ኣይኮነን፣ ግን ከምዚ ኢሎም ፋሕተርተር ኢሎም ምስርሖምሲ ንሓግዞ። ሕጂ እቲ ሃገራዊ ስምዒት ንዓይ ኣብ ከምኡ ንክጽሕፍ ደሪኽኒ። ዓበይቲ ዓበይቲ ተወኪሰ ግን ብሕጂ እውን ከምኡታት ስራሓት ክሰርሕ ድልው እየ ዘለኹ፣ ኣብ መስርሕ እየ ዘለኹ። ዝያዳ ኣብ ቀረባ እዋን ከኣ ንሕና እውን ክንጽበየካ ኢና ኣብ ዝተፈላለየ ካልኦት ዓይነት ጥበባት። ጃዕወት ሓወይ፣ ኣብኣ ኣብታ ናይ ኣውደ ዓመት መዓልቲ ዝገበርኩማ ፕሮግራም ብጣዕሚ እንድያ ጽብቕቲ ነይራ። ሕጂ ንስኻ ከኣ ከም ኣባል ሃገራዊ ኣገልግሎት ምዃንካ መጠን ኣብኡ ኮይንካ ነቲ ዝዳሎ ዝነበረ መደብ እውን ከም ትመርሖ ዝነበርካ ግብረ መልሲ ናይቶም ኣብኡ ዝነበሩ ኣባላት ሓይልታት ምክልኻል ትርእዮ ነይርካ ኢኻ፣ ብቐጥታ ትዕዘቦ ነይርካ ኢኻ። ከመይ ነይሩ እቲ ሃዋህው ኩሉ ምስቲ ዘሎ ኩሉ ዓይነት ኩነታት ከመይ ትገልጾ? ናይቲኦም ሓይልታት ምክልኻል ግብረ መልሲ ከመይ ነይሩ ትብሎ ብኣካል ከኣ ስለ ዝተዓዘብካዮ? ሓደ እንታይ መስልኪ፣ እቲ ዝነበርክዎ ኣሃዶይ ኣሃዶይ እዩ። እዚ ምዕራብ እዩ ምሽለኪ። እቲ መደብ ከኣ ብኣዛዚ እዚ ምዕራብ ብሪጋደር ጀነራል እዮብ ፍስሃየ ሓሊባ እዩ እቲ መደብ ተወሃሂዱ። ንሕና ከኣ ነቲ ዝረኣኽዮ ናይቲ ዳስ ዝነበረ ስልማት ኣነ ባዕለይ እየ ሰሊመዮ። ኦኬ። ኩሉ እቲ ኣብ ዴኮሬሽን እውን ትሳተፍ ነርካ ኢኻ? እወ፣ መሸለሚ ምጺና፣ ነቶም ዝመጹ ጉጅለ ባህሊ ተቐበልዎም ድብል ትእዛዝ ምስ መጸና፣ ንዕኡ ክሽልም ምስ ወዓልኩ፣ ካብ መጻኹ ዝዓይነቱ እያ እታ፣ ከማን ደቕርቡለይ ኣይመሰለን ነይሩ። እቶም እንዳ 70 16። ሕጂ እቲ ሰራዊት ረኣኻዮ፣ ሓደ ናተይ ሰራዊት እዩ። ኣብ ብዙሕ ቦታታት እውን ፈልጠኒ እዩ። ብዘይ ንሱ እውን ተውሎ ዝኾነ ሰራዊት እዩ። ብዘይ ቀልዓለም እቲ ግንባር ጥራይ ዘይኮነ፣ ሓይልታት ምክልኻል ኤርትራ ሓበን ሃገር እዩ። ብዘይ ቀልዓለም ናይ ሞራል ናይ ምሃብ፣ ኣብ ባህሊ ጥራይ ዘይኮነ ናይ ሞራል ምሃብሲ ኣብ ዝተፈላለየ ነገር ሰብ እዮም። ኣብዚ እዋን እዚ ሲ ይዓጽድ እዩ ዘሎ። ኣብ ስፖርቲ ይቐኒ። ሓይልታት ምክልኻል ኣብ ከረን ይካየድ ቀኒ። ሕጂ ከበይ ኣሎ? ኣብ ዓጺድ ኣሎ። ገሊኡ ኣብ ቢንቶ ምስራሕ ኣሎ። ገሊኡ ኣብ ዲጋ ምስራሕ ኣሎ። ነዚ ከይተሓለለኽ ሓደ ነገር ተመጺኽ ሰብ ማሞቕ ብገዚኡ እናደቀሰ ከሎ ቁርና ሰሓይታን ድውቃዕ ዘሎ። ነዚ